ህይወትና ብስነ ስርዓት ንምምራሕን ቅድሚ ሰባት ተፈተውቲ ኮይንና ክንርከብ እንተደኣ ደሊና ኣርሰ እምነትና ልዕል ክብል ይግባእ። ከም ዝፍለጥ ዓለም ብቁልጡፍ እያ ትኸድ ዘላ፣ ውሳነታት እውን ብቁልጡፍ እዮም ዝትግበሩ ዘለዉ። ኣብዛ ንነብረላ ዘለና ዓለም ንባዕልና ኣንኢስና ክንርኢ ከለና ኣብ ዓለም እቲ ዝዓበየ ቅፅዓት እዩ። መብዛሕትና ግን ንሱ ኢና ንገብር ዘለና። ምስ ሰባት ክንዕልል ከለና ድኹማት ኮይንና ክንቀርብ እዮም ዝገብሩና። ካብ ኣፍና ዝወፅእ ሓደ ዘረባ ኣብ ቅድሚ ሰባት ደካማ ከምስለና ይኽእል እዩ። ኣብ ናይ ሎማዓንቲ ቪድዮና ድኹማት ዘምስሉና ነገራት ኣርሒቕና ኣብ ቅድሚ ሰባት ተቐባልነትን ተፈታውነትን ክንረክብ ዘኽእሉና 5 መፍትሕታት ሒዘልኩም ቀሪበ ኣለኹ። ክሳዕ መወዳእታ ክትከታተሉና ብኽብሪ ንዕድም። በቲ ናይ መፈለምታ ክንጅምር ከለና ኣብ ቁፅሪ 1 ተቐሚጡ ዝርከብ ጭንቀትኩም ገደብ ግበርሉ። ጭንቀት ማለት ኣብ ኢድካ መፅለሊ ሒዝካ ነጎዳ ዘለዎ ሓያል ማይ ምጽባይ ማለት እዩ። ኩሉ ሰብ ናይ ጭንቀት ስምዒት የጋጥሞ እዩ። እዚ ስምዒት እዚ ዝመጽእ ንቐጻሊ እንታይ ከም ዝፍጠር ስለ ዘይንፈልጥ እዩ። ጭንቀት ብጣዕሚ ደካማ ከም ዝኾንና እዩ ዘምስለና። ስለዚ እዚ ስምዒት ንዓና ክቆጻጸረና ካብ ንፈቕደሉ ንባዕልና ኣረጋጊዕና ንስምዒትና ገደብ እንተንገብረሉ ኣብ ቅድሚ ሰባት ኩማት ኣይንመስልን። ካልኣይ፣ ካብ ዓርሱኹም ንላዕሊ ብኻልኦት ሰባት ኣይትተኣማመኑ። ጽግዕተኛ ምዃን ጎደሎ ኣይኮነን ምስ ናጽነትካ ማዕረ እንተኾይኑ። እዚ ማለት ኩላህና ኣብ ህይወትና ናይ ሰባት ሓገዝ ምበረተታዕን ንደሊና። ከምዚኦም ዝበሎ ዓይነት ርክባት እዮም ህይወትና ዘስተማቕሩልና። ግን ከዓ ኩል ግዜ ከምዚ ክኸውን ኣለዎ ማለት ኣይኮነን። ኣብ ባዕልና ጽግዕተኛ ክንከውን ኣለና። ካብ ናይ ሰባት ማእገር ክንወርድ ኣለና። ሽግርና እውን ባዕልና ክንዋጽ ኣለና። መብዛሕትኡ ባዕልና ተዋፂና እቲ ዝቐረየ ከዓ ናይ ሰባት ሓገዝ እንተደለና ሽግር የብሉን። እንተኾነ ግን ናይ ሰባት ሓገዝ ኣብዚሕና እንተደሊና እቶም ዝሕግዙና ሰባት ኣብዚሕና እንተተኣማሚና እቶም ሰባት ንዓና ከም ደካማ እዮም ዝርኢና። ንባዕልናን ንዓኣቶምን ጽቡቕ ኣይኸውንን። ሳልሳይ፣ ኣሉታዊ ሓሳባት ምእላይ። ከም ዝፍለጥ ሓሳባት ብለይቲ የንጸባርቑ እዮም። ኣብ ኣእምሮና ዝፍጠሩ ሓሳባት ኣሉታዊ ዝኾኑ ሓሳባት ኣብ ስምዒትና ብጣዕሚ ዓብዪ ጉዳይ እዮም ዝፃወቱ። ስምዒትናን ሓሳባትናን ተቆጻጺርና ኣውንታዊ ነገራት ክንሓስብ እንተጀሚርና ካብ ደገ ዘጋጥሙ ነገራት ከምዚ ዝበሉ ዓይነት ስምዒት ክስምዑና እዮም ዝገብሩ። ሕጂ እቲ ሽግር ኣሉታውነት ኣይኮነን። ኣሉታዊ ሓሳባት ይፍጠሩ፣ ግን እቲ ሓሳብ ደጋጊምና ዓርስና ሓቅን ምግባር ክንምኩር ከለና ዓብዪ ዝበሃል ሽግር ኣብ ባዕልና ይፍጠር። ከም ዝፍለጥ ንሕና ደቂ ሰባት ብጣዕሚ ፍሉይ ፍጥረታት ኢና። ኩሉ ነገር ብኢነርጂ ወይ ከዓ ሓይሊ ስለ ዝኾነ ከምዚኦም ዓይነት ስምዒት ዝስምዑ ሰብ ፈሊና ክንፈልጦ ንኽእል ኢና። ስለዚ ኣሉታዊ ሓሳባት ብጣዕሚ ደጋጊምና ክንሓስቦም ከለና ኣብ ህይወትና ኣሉታዊ ነገራት ክፍጠሩ ንደሊ ኣለና ማለት እዩ። እዚ ነገር ኣስተኻኺልና ናብ ህይወትና ዝመፁ ሰባት ጠንካራ መሲልና ክንርአ ይገብሩና። ራብዓይ፣ ናይ ባዕልኹም ደጋፊ ባዕልኹም ኩኑ። ኣብ ህይወትና ብጣዕሚ ዝኸበደን ፈታንን ዝኾነ ግዜ ክንሓልፍ ንኽእል ኢና። ኣብዚ ግዜ እዚ ንዓርስና ዝለዓለ መጠን ክንጠራጠር ንኽእል ኢና። ኣብዞም ግዜ እዚኦም ካብ ዝኾነ ግዜ ኣእምሮና ክንቆፃፀሮን ዓርስናን ክንድግፍን ዘለና ባዕልና ሽግርና ክንፈትሕ ዓርስና ክንሰርሕ ከም እንኽእልን ንኣእምሮና ደጋጊምና ክንነግሮ ከለና እዚ ሓሳብ እዚ ካብ ምቕባል ካሊእ ኣማራጭ ኣይክህልዎን። ኣእምሮና ንባዕልና ተኣዛዚ ተኾይኑ ዝደለናዮ ነገር ክንረክብ ንኽእል ኢና። ክሳዕ ሕጂ ዝመፅኹምሉ መንገዲ እንታይ ዓይነት ሽግር ኣሕሊፍኩም ኣብዚ ከም ዝበፅሕኹም ንኣእምሮኹም ንገርዎ። እዚ ክትነግርዎ ከለኹም ንባዕልኹም ጽቡቕ ስምዒት ክስምዐኩም እናገበርኩም ኢኹም። እዚ ብምግባርኩም ከዓ ዓርሰ እምነትኩም ብዝለዓለ ወሲኹልኩም ኣለዎ ማለት እዩ። እዚ ከዓ ዓርሰ እምነትኩም ብዝለዓለ እንተወሲኹልኩም ከዓ ቅድሚ ሰባት ከም ደካማ ይትረአዩን። ሓምሻይን፣ ናይ መወዳእታን። ትሕተ ቢሎም ዝርኢኹም ሰባት እንተሃልዮም ብቕልጡፍ ኣርሕቕዎም። ከምዚኦም ዝበሉ ዓይነት ሰባት ኣብ ከባቢና ክንቀርብ ከለና ኩል ግዜ ጽቡቕ ስምዒት ክስምዐና ይኽእልን። ዝኾነ ይኹን ዝሰርሕናዮ ዓይነት ስራሕ ንሕና ፃዕሪ እዮም ዘነኣእሱ። ንሕና ናብ ዝለዓለ ደረጃ እንተበፅሕና እኳ ኣይኣምኑን። ስለዚ ምስ ከምዚኦም ዝበሉ ዓይነት ሰባት ክንቀርብ ከለና ባዕልና ናቶም ባህርያት ክንሕዝ ንምኩር ከም ዘለና ኣይንረስዕ። ኣብ ዙርያና ዘለዉ ሰባት ኣብ ህይወትና ዓብዪ ተፅዕኖ ኣለዎም። ከምዚኦም ዝበሉ ሕማቕ ተፅዕኖታት ከዓ ህይወትና ናብ ሕማቕ መንገዲ እዮም ዝወስድና። ስለዚ
ኣዕሩኽ ወይ ከዓ ኣብ ከባቢና ዘለዉ ሰባት ክንመርጽ ከለና ወይ ከዓ ክንቀርብ ከለና ትሕት ኣቢሎም ዝርኡና ዓይነት ሰባት እንተኾይኖም ካብ መንገድኹም እለይዎም። ክቡራት ተኸታተልትና ንሎሚ ዝደዳልናልኩም መምሃሪ ቪድዮ እዚ ይመስል ነይሩ። ኣብ ዝቕፅል ንዝፍኖ መምሃሪ ቪድዮ ብቐዳምነት ንኽበፅሐኩም ንቻነልና ላይክ እና ሼር ብምግባር ንቻነልና ሓደሽቲ ዝኾንኩም ሳብስክራይብ ብምግባር ናቻነልና ቤተሰብ ንኽትኮኑ ብኽብሪ ንዕድም። ክሳብ መወዳእታ ስለ ተኸታተልኩምና ደጊምና ክብሪ ንዕድም። ኣብ ዘለኹሞ ሰላም ኩኑለይ ቻው።